سلام ጥዕና ሃበለይ ክቡራት ተኸታተልቲ መረብ ኒውስ ሎማዓንቱን ከም ትልሙድ ብሓድሽቲ ምዕባለታት ሒዘ መፅእ ኣለኹ ናይ ሎማዓንቲ ንእሽተይ ፍልይ ዝበለ ሓበሬታ ክቡራት ተኸታተልቲ ብንግሁ ሓይልታት ብልፅግና ናብ ትግራይ ሰራዊቶም ኣኽቲቶም ዝገብርዎ ዘለዉ ምንቅስቓስ ዝምልከት ሓደ ሓበሬታ ሒዘ መፅእ ዘለኹ ናይ እቲ ኣብ ልዕሊ ትግራይ መጠነ ሰፊሕ ወራር ንምፍፃም ተዳልዩ ዝህንደድ ዘሎ ሰራዊት ብልፅግና ሎሚ ለይቲ እውን ናብ ወሰናት ትግራይ ሓድሽ ምፅግጋዕ ዕጡቃት ኣካይዱ ኣሎ። በዚ መሰረት ድማ 50 መኪና ካብ ከባብታት ወልድያ ናብ ጨውቦር ከባብታት ቆቦ ኣፀጊዑ ሓዲሩ ኣሎ። ብተወሳኺ ድማ ኣብ ከባብታት ዓፋር እውን ናብ ጎቦታት ዞብሉን ከለዋንን እዋን መናፈሻን ዝበሃሉ ብጣዕሚ በዝሒ ዘለዎም ሰራዊታት ምስ ሙሉእ ኣፅዋሮምን ዕጥቅታቶምን ድሩዓት ታንክታቶምን ኣትዮም ከም ዘለዉ ዝብላዕ ሓደ ሓበሬታ እዩ ብለይቱ በፂሕና ዘሎ ክቡራት ተኸታተልቲ። እዚ ሕዚ እውን እቲ ብጣዕሚ ሄርት ብሬኪንግ ዝኾነ እቲ ሕዚ እውን ክጅምርዎ ዝሓስቡ ዘለዉ ኩናት ኣብ 12 ሰዓት በፂሑ ከም ዘሎ ንሕዚ እቲ ናይ ቃታ ምስሓብ ጥራይ ከም ዝተረፈሙን ዘርኢ ሓበሬታ እዩ ክቡራት ተኸታተልቲ። ብተወሳኺ ድማ ናይ RSF ሓደሽቲ ተዓለምቲ ናብ ናይ ኢትዮጵያ ማእኸል መሰልጠኒ ሁርሶ ዝበሃል ኣትዮም ይስልጥኑ ከም ዘለዉ ሓደ ዝወፅእ ሓበሬታ ቃሊዑ ኣሎ። ኣዛዚ RSF ዝኾነ ሕሜቲ ኣብ ኮርዶፋን ዝበፅሖ ስዕረት ስዒቡ ድማ ኣዘዝቲ ሰራዊቱ መጥቃዕቲ ናይ ምጅማር ሙሉእ ስልጣን ሂቡ ኣሎ። ነስዒቡ ድማ ካብ ሰንትራል ኮማንድ ትእዛዝ ከይተፀበዩ ባዕሎም ብዝተፈላለየ መልክዑ መጥቃዕቲ ንክኸፍቱ ዝብል ትእዛዝ እዩ ሂቡ ዘሎ። እዚኣቶምን ካልኦትን ብዝርዝር ክንርኢ ኢና። ሎማዓንቲ ግን እቲ ዋና መተሓሳሰቢ ዘሎ ሓደ ሓበሬታ እንታይ እዩ? እቲ ናይ ስርዓት ብልፅግና ኣብ ልዕሊ ትግራይ ክኸፍቱ ሓሲብዎ ዘሎ ኩናት ዝምልከት ብዙሓት ተሽከርከርቲ ዝመልኣ ሰራዊት ናይ ብልፅግና ሕዚ እውን ናብ ከባብታት ግንባር ቆቦ ናብ ግንባር ዓፋርን ናብ ዝተፈላለዩ ናይ ሰቆጣ ግንባርን ኣፀጊዑ ሓዲሩ ኣሎ። እዚ ናብ ኩሉ ህዝብና ንክበፅሕ ህዝብና ተዳልዩ ንክፀንሕ እቲ ኩሉ ነገር ዝመፅእ ዘሎ ኣብ ልዕሊ ህዝብና ክጭፍጭፍዎ ሓሲቦም ዘለዉ ወረርቲ ተዳልዩ ንክፀንሕ እዚ ሼር እናገበርኩም ጀምርዎ ክብለኩም ይደሊ ክቡራት ተኸታተልቲ። እሞ ናብቲ ናይ ሎማዓንቲ ሓበሬታና ከሕልፈኩም ከለኹ 50 መኪና ናይ መከላከያ ሙሉኣት ኣብ ከባቢ ወልድያ ዓሪዶም ዝነበሩ ምስ ሙሉእ መሳርሕታቶምን ምስ ሙሉእ ዕጥቅታቶምን ኣፅዋሮምን ከበድቲ ብረታቶምን ድሩዓቶምን ሓዊሱ ሎማዓንቲ ናብ ቆቦ ኣትዮም ሓዲሮም ኣለዉ። እቲ ናይ ቆቦ ግንባር ድማ ከም ዝፍለጥ ኣብ ዝሓለፈ መዓልትታት እውን በዝሒ ዘለዎም ሰራዊታት ናብኡ ኣትዮም ተፀጊዖም ሓዲሮም ከም ዝነበሩ ነጊርናኩም ነርና ኢና። ሎማዓንቲ ድማ ናቱ መወሰኽታ ክኸውን ዝኽእል ልዕሊ 50 መኪና ኣትዮም ሓዲሮም ኣለዉ። እዞም ሰራዊት እዚኦም መቸም ንህዝቢ ትግራይ ፅቡቕ ነገር ሒዞም ገለ ይኩኑ ዝመፁ ዘለዉ ንህዝቢ ትግራይ ከጥፍኡ ነታ መሬት ትግራይ ሕዚ እውን ቆራሪሶም ኣብ ትሕቲ ግዝኣታዊ ናይ ብልፅግና ምምሕዳር ንምግባር እዮም ዝመፁ ዘለዉ። እዚ ብጣዕሚ ሄርት ብሬኪንግ ኒውስ እዩ ክቡራት ተኸታተልቲ። እንተኾነ ግን ሕዚ እውን እቲ ሓየት ሰራዊትና ኣብ ኩሉ ግንባር ምምካት ጥራይ ዘይኮነ ክድምስሶም ከም ዝኽእል ብዘረጋግፅ መልክዑ ዝተፈላለዩ ምንቅስቓሳት እናተገበሩ ይርከቡ። እቲ ናይ ሰራዊትና ምንቅስቓስ ንእሽተይ ይፅናሕ እሞ እቲ ናይ ብልፅግና ምንቅስቓስ ግን ሕዚ እውን ካብ ዝተፈላለዩ ከባብታት ኣምሓራ ማለት እውን ኣብ ከባቢ ኣምባሰልን ማርየን ዝነበሩ ናይ ሰራዊት ብልፅግና ንሳቶም እውን ሙሉእ ብሙሉእ ተላዒሎም ናብ ግንባር ቆቦ ንክኸቱ ተገይሮም ኣለዉ። እዞም ኣብ ኣምባሰልን ማርየን ዝነበሩ እቲ ኣብ ክልል ኣምሓራ ዝነበረ ናይ ፋኖ ትንኮሳታትን ካልኦት ኩናታትን ንዕኡ ዝከታተሉ ዝነበሩ ሰራዊት ዋላ እኳ እንተኾኑ ሕዚ ግን ካብቲ ከባቢ ንሱ ተላዒሎም ናብ ቆቦ ናብ ግንባር ራያ ኣትዮም ሓዲሮም ኣለዉ። እዚ ሓበሬታ እዚ ሕዚ እውን ናብ ኩሉ ሕብረተሰብና ንክበፅሕ ሕብረተሰብና ሬዲ ኮይኑ ንክፀንሕ ኩሉ ንክሰምዖ ሼር ምግባርኩም ኣይትረስዑ። እቶም ካልኦት ሰራዊት ድማ እቶም ናይ ብልፅግና ብግንባር ዓፋር ዝመፁ ድማ ኣብ ጎቦታት ዞብል ኮለዋንን እዋን መናፈሻን ተባሂሎም ዝፍለጡ ጎቦታት እዮም ዓሪዶም ዘለዉ። ንሳቶም እውን በዝሒ ዘለዎም ሰራዊታት ካብ ሙሉእ ዓፋር ከባብታት ተውፃፂኦም ናብቲ ናይ ዞብል ተራራ ዝበሃል ከባቢ ኣብቲ ስትራቴጂክ ተባሂሉ ዝፍለጥ ጎቦታት ዓሪዶም ከም ዘለውን ሎማዓንቲ ብበዝሒ ኣትዮም ከም ዝሓደሩን ሙሉእ ሓበሬታ እዩ በፂሕና ዘሎ ክቡራት ተኸታተልቲ። እዚ ዝምልከቶም ኣካላት እኳ ዝከታተልዎ ነገር እንትኾኑ እቲ ህዝብና እቲ ኢንፎርሜሽን ዘይፀገበ ህዝብና ድማ ንክበፅሖ ሕዚ እውን ኩላትኩም ሼር ግበርዎ ክብለኩም ይደሊ። ምክንያቱ እቲ ሕዚ ዝመፅእ ዘሎ ኩናት ናይ ፀልማት ግዜ እቲ ዕፅዋን ክባን እቲ ናይ ወራር ግዜ ኣብ መጨረሻ ሰዓት ዝበፅሐ ዝመስል ሕዚ እውን እቶም ብዓፋርን ብቆቦን ዝኣትዉ ዘለዉ ሰራዊት ድማ ንህዝብና መዓርን ጠስምን ሒዞም ዘይኮኑ ዝመፁ ዘለዉ ሕዚ እውን ታንክታትን መድፋዓትን ከበድቲ ብረታትን ሓውን እዮም ሒዞም ዝመፁ ዘለዉ ሞ
እዞም ወረርቲ ሓይልታት እዚኣቶም ድማ እቲ ፍሉይ ዝገብሮ ሓደ ጸሊም ታሪክ እናተጻሓፈ ይርከብ። እዚ ጸሊም ታሪክ እዚ ድማ ብተጋሩ እናተጻሓፈ ይርከብ። እንታይ እዩ ስርዓት ብልጽግና ብምድጋፍ ኣብ ክልል ዓፋር ዝሸፈቱ ሸፋቱ ሓራ መሬት ድማ ምስ ነቶም ናይ ብልጽግና ሓይልታት ሙሉእ ብሙሉእ ተሰማሚዖም ሓድሽ ኩናት ንምጅማር ሓድሽ ግንባር ንምጅማር ኣብቲ ናይ መጨረሻ ሰዓት ከም ዝርከቡን እታ ቃታ መስሓብ ብቻ ከም ዝተረፈቶምን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ብጣዕሚ ዘሕዝን ዜና ንህዝቢ ትግራይ ተዘይንነግሮ ደስ ምበለና ነይሩ። እንተኾነ ግን ሕዚ ሓደ ነገር ስለ ዝፈራሕካዮ ጥራይ ስለ ዘይተርፈካ እቲ ኩነታት ሕዚ እውን እናተፈጠረ እዩ ዝርከብ። ከምዚ ኢሉ እንተቐፂሉ ድማ እቲ ናይ ብልጽግና ሰራዊት ሕዚ እውን ናብ ግንባር ራያ ናፍቲ ናይ ዞባ ደቡብ ትግራይ ንምእታው ዝገብሮ ዘሎ ሙከራታትን መጥቃዕታት ንምኽፋት ዝገብሮም ዘሎ ምንቅስቃሳትን ዝሕዞም ዘሎ ቦታታትን ብጣዕሚ ከቢድ ዝኾነ ኩናት ኣብ ሓፂር ግዜ ክጅመር ከም ዝኽእል ዘርእዩ ሓበሬታታት እዮም ካብቲ ከባቢ እናወፁ ዝርከቡ ዘለዉ ክቡራት ተኸታተልቲ። ከም ዝፍለጥ ጀነራል ጻድቃን እውን ኣብዚ ሓፂር ግዜ ኣብ ውሽጢ ሓደ ወርሒ መቐለ ክንኣቱ ኢና ኢሉ ብዝተዛረቦ መልክዑ እቲ ኩነታት ሕዚ እውን ናብኡ ዘምራሕ ዘሎ ይመስል። መቐለ ክኣትው ድዮም ኣይኣትውን ዝብል ካሊእ ጉዳይ ኮይኑ እንተኾነ ግን እቲ ናይ ጀነራል ጻድቃን ዘረባ ምስቲ ናይቶም ብልጽግና ኣካይዳን ናይ ሕዚ ዘገብርዎ ዘለዉ ናይ ምትእትታዋትን ናብ ትግራይ ናይ ምፅግጋዓትን ምንቅስቃሳት ነቲ ሓራ መሬት ኮይኖም ናይ ብልጽግና ትእዛዝ ተቐቢሎም ዘተግብሩ ዘለዉ ጸሊም ታሪክ ዝጽሕፉ ዘለዉ ተጋሩ ናቱ መቐጸልታ ኮይኑ እቶም ኣብ ኣዲስ ኣበባ ኮይኖም ዝእዝዝዎም ዘለዉ መራሕቶም እውን ሕዚ እውን ኣብ ልዕሊ ህዝብና ዓብዪ ዝበሃል በደል ተወዳዳሪ ዘይብሉ በደል እናፈጸሙ እዮም ዝርከቡ ክቡራት ተኸታተልቲ። ሕዚ እውን ነዚ ተሃንዲዱ ዝመጽእ ዘሎ ሰራዊት ጠጠው ከብል ዝኽእል ጠጠው ከብል ጥራይ ዘይኮነ ድማ ኣዛዊዑ ክድምሰስ ዝኽእል ጅግና ሰራዊት TDF ኣተሓየት ሰራዊትና ሕዚ እውን ኣብ ሙሉእ ዞባ ደቡብ ትግራይ ኣሎ። ንሱ እውን ዝተፈላለዩ ምንቅስቃሳት እናተንቀሳቐሰ እዩ ዝርከብ። ብርግጽ በዚ ከባቢ ከምዚ ገይሩ ሰራዊትና በዚ ኣትዩ በዚ ወፂኡ ክንብል ዘይኮነሲ ብኣጠቃላሊ ግን ብሓፈሻ ግን ልክዕ ከምቲ ናይ ብልጽግና ሰራዊት ክወርር ተሃንዲዱ ዘሎ እቲ ጅግና ሰራዊትና ተሓየት ሰራዊትና እቲ ምእንተ ህዝቡን ምእንተ ክብሩን ምእንተ ዓዱን ክብል መስዋዕቲ ዝኸፍል ሰራዊትና ድማ ኣብ መሬቱ ኮይኑ ነቲ ክመጾ ዝኽእል ወራሪ ሰራዊት ንምምካትን ንምድምሳስን ኣብ ቦትኡ ከም ዘሎ ክነረጋግፀልኩም ንደሊ ክቡራት ተኸታተልቲ። ሎሚ ከም ቀደም ኣይኮነን። ሕዚ እውን ሰራዊት ትግራይ ብዝተፈላለዩ መልክዑ ሓይልታት ኣጠናኺሩ ዝመፀሉ ግዜ እዩ ተፈጢሩ ዘሎ። ኣብ ዝተፈላለዩ ከባቢታት ድማ ፓርትነራት ወይ ከዓ ኣልያንስ ፈጢሩ ፓርትነርሽፕ ፈጢሩ ዓበይቲ ዝበሃሉ ምድላዋት ኣካሂዱ ዝርከብ ሰራዊትና ሕዚ እውን ኣብ ሙሉእ ቁመናን ኣብ ሙሉእ ብቕዓትን ሳይኮሎጂካል ኮነ ኣካላዊ ብቕዓት ወኒኑ ዝርከብ ሰራዊትና ሕዚ እውን ኣብ ብግንባር ደቡብ ዝመጾ ዘሎ ጸላኢ ብንቕሓት ይከታተል ከም ዘሎ እዩ ካብቲ ከባቢ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። እቲ ናይ ብልጽግና ምንቅስቃስ ግን ብሓፂሩ ካብ ዝተፈላለዩ ከባቢታት ናይ ኣምሓራን ናይ ዓፋርን ተበጊሶም ምስ ሙሉእ ኣፅዋራቶም ከበድቲ ብረታቶም ምስ ዓበይቲ ካልኦት ተተኮስቲ መሳርሕታቶም ሒዞም ጋዕገልጠሞም ሒዞም ሕዚ እውን ከመኣመሎም ናብቲ ኩሉ ግዜ ክወርውን ከተራምስዎን ዝደልዩ ህዝቢ ትግራይ ጉዕዞኦም ጀሚሮም ሓዲሮም ኣለዉ። ሎማዓንቲ ንግሆ ብበዝሒ ኣብ ግንባር ቆቦን ኣብ ግንባር ናይ ዓፋር ወይ ከዓ እቲ ናይ ዞብል ተባሂሉ ዝፍለጡ ጎቦታትን ብሰፊሑ ሰፊሮም ሓዲሮም ከም ዘለዉ እዩ ዝወፅእ ዘሎ ሓበሬታ ዘቃልዕ ዘሎ ክቡራት ተኸታተልቲ። እዙይ ድማ ሕዚ እውን ማዕረ ክንደየናይ ኣብ ትግራይ ክፈጥርዎ ሓሲቦም ዘለዉ ትርምስ ንትግራይ ክንደየናይ ክወርዋ ድሌት ከም ዘለዎም ኣቐዲሞም ኣርዮም ናዮም። ቅድሚ ሕዚ ኣብ ትግራይ ኣትዮም ዝገበርዎ ነገር እውን ኩላትና ንፈልጦ ኢና። ማዕርን ጠስምን ኣይኮኑን ለኽዮምና ኣብሊዖምና ወፂኦም ቅድሚ ሕዚ ዓረር ሓዊ እዮም ኣውሪሶምና ከይዶም እተን ክቡራት ደቂ ኣንስትዮና እየን እተን ኣዴታትና እዮም ዓሚፆም ከይዶም ሕዚ እውን እዚ ታሪክ እዙይ ንምድጋም ኣብ ትግራይ ኣትዮም እቲ ዝተረፈ ወጣት ንምቅባጥ እተን ዝተረፋ ክቡራት ደቂ ኣንስትዮና ኣሕዋትና ደቅና ንዓኣተን ንኻሊእ ዓይነት ወንጀላት ንምፍጻም ሕዚ እውን እቲ ሰራዊት ንሱ ተሃንዲዱ ብሙሉእ ዓቕሙ ምስ ሙሉእ ጋዕገልጠሙ እናእተወ ይርከብ ማለት እዩ። ክቡራት ተኸታተልቲ ይኣቱ ድዩ ኣይኣቱን ሕዚ እውን ካሊእ ጉዳይ እዩ። እቲ ጅግና ሰራዊትና ሕዚ እውን ስልም ከይበለ ድቃስ ከይወሰዶ ኣብ ዝተፈላለዩ ግንባራት ክመፅእ ንዝኽእል መጥቃዕትታት ክፀወር ዝኽእል እንግዳዕ ኣይብሉን። ነዚ ሰራዊት እዚ ሕዚ እውን ሙሉእ ብሙሉእ ክድምስሰሉ ዝኽእል ቁመና ወኒኑ እዩ ዝርከብ ሰራዊትና። ስለ ዝኾነ ድማ ሕዚ እውን ህዝቢ ትግራይ ኣብ ጎኒ ሰራዊቱ ኮይኑ
ከካይዶ ንዝኽእል ቀጻሊ ቃልሲ ድማ ኩሉ ሬዲ ኮይኑ ክጸንሕ ይግባእ ክንብለኩም ንደሊ ካብዚ ካብ መረብ ኒውስ ማለት እዩ ክብረት ተኸታተልቲ ናብቲ ናይ ቀጻሊ ሓበሬታና ካሕልፈኩም ከለኹ ከዓ ናይ RSF ሓደሽቲ ተዓለምቲ ምልምላት ናብ ናይ ኢትዮጵያ ሁርሶ ማእከል መሰልጠኒ ተባሂሉ ዝፍለጥ ኣትዮም ከም ዘለዉ እዩ ዝበፅሐና ሓበሬታ ዘመላኽተሉ ክብረት ተኸታተልቲ ከም ዝፍለጥ ሁርሶ ተባሂሉ ዝፍለጥ ናይ መሰልጠኒ ማእከል ናይ ሰራዊት ዝነበረ ቅድሚ ሕዚ ናይ ዓቃቢ ሰላም ሰራዊት ናይ ኢትዮጵያ ዝስልጥንሉ ዝነበሩ ከባቢ እዩ ሕዚ ግን ኣፍቲ ናይ ዓቃቢ ሰላም ስራሕትታት ብዙሕ ኣክቲቭ ስለ ዘየለ ነቶም ናይ RSF ዝበሃሉ ናይ ሕሜቲ ወይ ከዓ ናይ ሓምዳን ዳጋሎ ዕጡቃት መዕለሚ ከም ዝኾነን ብበረራታት ናይ ኣየር ገይሮም ናብኡ ከም ዝኣተውን እዩ ዝንገር ዘሎ ክብረት ተኸታተልቲ ብልፅግና መሰልጠኒ ማእከላት ሁርሶ ሰራዊት ሕሜቲ ብበዝሒ ተቐቢሉ ከም ዘሎ ዝብል ሓበሬታ ይበፂሕና ዘሎ ትማሊ ካብ ሱዳን ዝመፁ ወታደራት ሕሜቲ ናብ ሁርሶ ምእታው ጀሚሮም ኣለዉ بعالم لخ ማሕበረሰብ ብገበን ዝድለዩ ወታደራት ሕሜቲ ብክልተ በረራታት ናይ ኣየር እዮም ሁርሶ ኣትዮም ዘለዉ ዝብል ሓበሬታ ይወፅኡ ዘሎ ብፍሉይ ሽሙ ገነት ሰፈር ዝበሃል ማእከል ንዓቃቢ ሰላም ዝኸዱ መከላከያ ኣባላት መሰልጠኒ ስፍራ እዩ ወታደራት ንዓለም ለኻዊ ልኡኽ ውድብ ሕብረት መንግስታት ዝዳለውሉ ማእከል እዩ ነይሩ ሕዚ ኣብ ሕድሕድ ኩናት ሱዳን ሰፊሕ ገበናት ዝፍጽሙ ዘለዉ ናይ RSF ሓይልታት ሕዚ እውን ነቲ ሓይሊ ንሱ ንምስልጣን ብብልጽግና ዓብይ ዝበሃል ናይ ሎጂስቲክስን ናይ ካልኦት ሓገዛት እናተገበረሉ ጸኒሑ እዩ ናይ ዝመቐጸልታ ድማ ሕዚ ኣብ ሁርሶ ማእከል መሰልጠኒ ናይ RSF ሓይልታት ክስልጥኑ ኣትዮም ከም ዘለውን ትብል ሓደ ምሽጥራዊ ሓበሬታ እዩ በፂሑ ዘሎ ክብረት ተኸታተልቲ ኢትዮጵያ ማዕረክ እንደየናይ ኣብቲ ናይ ሱዳን ጦርነት ኣብቲ ናይ ሱዳን ኩናት ትሳተፍ ከም ዘላ ዘርኢ ሓበሬታታት ብሰፊሑ እናተቃልዕ መፅኡ እዩ ሕዚ ድማ ናይዚ መቐጸልታ ክኸውን ዝኽእል ሰፋሕቲ ኣስታት 2000 ዝኾኑ ወታደራት ሓደሽቲ ተዓለምቲ ተቐቢሎም ይዕልሙ ከም ዘለዉ እዩ ዝወፀ ሓበሬታ ዘመላኽት ዘሎ ክብረት ተኸታተልቲ እዚ ከምዚ ኢሉ እናሃለዉ ድማ ኣዛዚ RSF ዝኾነ ሕሜቲ ኣብ ኮርዶፋን ዝበፅሖም ስዕረት ስዒቡ ኣዛዚ ሰራዊቱ ብዝረኸብዎ መጥቃዕቲ ናይ ምጅማር ሙሉእ ስልጣን ሂቦ ኣሎ እዚኣቶምን ካልኦት ኣብ ሱዳን ዘለዉ ምዕባለታትን ብሓፂሩ ክንርኢ ከለና ድማ እንታይ እዩ ከም ዝፍለጥ እቶም ሰራዊት መንግስቲ ናይ ሱዳን ኣብ ዝተፈላለዩ ናይ ክልል ኮርዶፋን ግዛኣታት ዓበይቲ ዓወታት ሓፊሶም ኣለዉ ስትራቴጂክ ዝበሃሉ ቦታታት እውን ተቆፃፂሮም ኣለዉ ከምኡውን ካብ ክልል ኮርዶፋን ናብ ካርቱም ዝወሰድ ዓብይ ናይ ሃይዌይ ወይ ከዓ ናይ ስትራቴጂክ ናይ ንግዲ ቀጠና ሙሉእ በሙሉእ ተቆፃፂሮም ኣለዉ ነዚ ሓይሊ እዚ ነዚ ናይ ሰራዊት መንግስቲ ሱዳን ክቆፃፀር ዘይከኣለ ናይ RSF ሓይሊ ድማ ኣብ ዝተፈላለዩ ከባቢታት ተደምሲሱን ተበታቲኑን ከም ዝተረፈን ከምኡ ድማ ናብ ክልል ናይ ዳርፉር ዝበሃል ክልል ተሓፂሩ ከም ዘሎን እዩ እቲ ዝወፅእ ዘሎ ሓበሬታ ዘመሓላልፍ ዘቃልዕ ዘሎ ክብረት ተኸታተልቲ ነስዒቡ ድማ ፈጣን መራሒ ድጋፍ ሓይሊ ሱዳን RSF ወይ ከዓ መሐመድ ሓምዳን ዳጋሎ ሕሜቲ ኣብ ግንባር ንዝርከቡ ኣዘዝቱ ካብ ማእከላይ እዚ ትእዛዝ ከይተጸበዩ ብገዛእ ርእሶም መጥቃዕቲ ክጅምሩ ዝኽእሉሉ ሙሉእ ፍቓድ ከም ዝሃበ እዩ ዝፍለጥ ኣፍሊጡ ዘሎ እዚ ውሳነ እዚ ዝተመሓላለፈ ድማ ፈጣን ድጋፍ ሓይሊ ኣብ ሰሜን ኮርዶፋን ከቢድ ወታደራዊ ስዕረት ድሕረ ዘጋጠሞም ኮይኑ ኣብቲ ቦታ ሰራዊት ሱዳንን መሓዙቱን ካብቲ ቀንዲ ቦታታት ከም ዝወፁ ብምግባር ነቲ ዞባ ምስ ካርቱም ዘራኽብ ስትራቴጂካዊ ናይ ንግዲ ቦታታት ክቆፃፀሩ ብምኽኣሎም ተኸቲሉ እዩ ሕሜቲ እዚ ናይ ኣሰራርሓ ለውጢ ዕላው ዝገበረሉ ሱዳን ፋውንዴሽን ኮሊሽን ምስ ተባሃሉ ናይ ኪዳን መሓዙቶም ድሕሪ ዘካየድዎ ናይ ፀጥታ ኣኼባ ኣብ ዘሕለፍዎ ሓፂር መልእኽቲ ኮይኑ ኣገዳሲ ዝበሃሉ ቀንዲ ወታደራዊ ንጥፈታት ዝካየደሎም መስመራት ኣብዚ ሕጂ እዋን ብቐጥታ ኣብ ኢድቶም ግንባር ሓይሊ ዘለዎ ሓይልታት ናይ ሱዳን ወዲቑ ከም ዘሎ ስዒቡ ሕዚ እውን ኣብ ሓያል ጭንቀትን ራዕድን ኣትዩ ዘሎ ናይ RSF ሓይሊ ሕዚ እውን ብዝተፈላለየ መልክዑ ዝተፈላለዩ ዓይነት ናይ መጥቃዕቲ ሙከራታት ክጅምሩ ኣዝዩ ዘሎ ሕዚ እውን ይሳኽዐሎም ዲ ኣይሳኽዐሎምን ዝብል ካሊእ ጉዳይ ኮይኑ እቲ ኣብ ዓብይ ሞራልን ተወፋይነትን ዘሎ ሓይሊ ናይ መንግስቲ ሱዳን ብኣልቡርሃን ዝምራሕ ሓይሊ ማለት እዩ ንሱ ግን ሕዚ እውን ግስጋሲኡ ቀፂሉ ኣብ ዝተፈላለዩ ከባቢታት ዓበይቲ ዓወታት እናሓፈሰ እዩ ዝርከብ በብመዓልቱ ድማ ዝተፈላለዩ ከባቢታትን ከተማታትን ኣብ ምቁፅፃር እዩ ዝርከብ እቲ ሕዚ ተሪፉ ዘሎ ዓብይ ኦፕሬሽን ክብሉ ዝገለፅዎ ናይ ሰራዊት መንግስቲ ሱዳን ድማ እቲ ናይ ዳርፉር ዞባ ዳርፉር ተባሂሉ ዝፍለጥ ከባቢታት ሙሉእ በሙሉእ ነፃ ምውፃእን እቲ ናይ ሕሜቲ እንግዳዕ ምስባርን ዝብል እዩ እቲ ካብ ዝተፈላለዩ ከባቢታት
ካብ ሊብያን ካብ ካልኦት ከባቢታት ብመስመራት ጫድን ካልኦት ከባቢታትን ዝኣቱ ዘሎ ናይ ሎጂስቲክስ መስመር ናይ RSF ንምቁራፅ ድማ እቲ ዓብይ ስትራቴጂካዊ መጥቃዕቲ ክኽፈተሉ ዘለዎ ቦታ ዞባ ዳርፉር ከም ዝኾነ እዩ ተነፂሩ ዘሎ። እዚ መጥቃዕቲ እዚ ኣብ ሓፂር ግዜ ክጅምርዎ ከም ዝኾኑ ድማ ካብ ሱዳን ዘወፁ ዘለዉ ሓበሬታታት ዝሕብሩ ዘለዉ ኮይኖም ብዝተፈላለዩ ተንተንቲ ወታደራዊ ኣካይዳ ድማ ሕዚ እውን ሰራዊት ሱዳን ኣብ ዓበይቲ ስትራቴጂካውያን ዓወታት ከም ዝርከብን ንህዝቢ ሱዳን እፎይታ ዝህብ ዓወታት ይሕፈሱ ከም ዘለውን እናገለፁ እዮም ዝርከቡ ማለት እዩ። ክቡራት ተኸታተልቲ ዝኾነ ኮይኑ እዚ ናይ ሎማዓንቲ ሓበሬታና ነዚ ይመስል ነይሩ። እቲ ብግንባር ቆቦ ተሃንዲዱ ዝመፅእ ዘሎ ፀላኢ ብግንባር ዓፋር ዘሎ ፀላኢ ብተመሳሳሊ ድማ ብዝተፈላለዩ ከባቢታት ብኣንፈት ናይ ሰቆጣ ኮነ ብላዕሊ ድማ ምዕራብ ግንባር ማለት እውን ብምዕራብ ትግራይ ከባቢታት ዘለው ፀላኢ ሕዚ እውን ትግራይ ንምውራር ተሃንዲዶም ኣብ ዝርከብሉ ግዜ ሕዚ እውን ኩላትና ድምፂ ህዝብና ኮይና ኣብ ጎኒ ህዝብናን ሰራዊትናን ኮይና ክንቃለስ ከም ዝግበአና ብዝኽኣልናዮ ድማ ዘለና ሓበሬታ ነቲ ህዝብና ኢንፎርም ክንገብሮ ከም ዝግበአናን በዚ ኣጋጣሚ እዚ መልእኽትና ክነመሓላልፍ ንደሊ። እንተን ሎማዓንቲ ዝነበረና ምድብ ዘዚ ይመስለና። ሰላም